ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። እነሀና ሎሚ ምስ ኣስመረት ጓል ኣስመራ ተራኺብና። ሎሚ ኸ ንዩናት ዓይነታ ውደት እያ ክትመዓድ ሳልሳይ ክፋሉ ሓቢርና ንከታተል። ጓል ኣንስተይቲ ሕጉስቲ ዝገብራ ኣፍቃሪ ወይ በዓል ቤት ከም እትደሊ እንተ ኣሚንካ፣ ኣብታ ቀዳመይቲ ናይ ሌላኻ መዓልቲ ብኸመይ ክትሕጉሳ ከም ዘለካ ኢኻ ክትሓስብ ዘለካ። ንዓመታ ዶ ንድሕሪ ዓመታ ዶ ሓጎስ ትማጸብዓላ ደኣ ፈጣሪ ዲኻ ንስኻ? ካብ ፈለሙ ናይ ታሕጓስ ሰብ ምዃንካ ኣምና። ንኽትሕጎስ ኢላ ዘይኮነት፣ ምስ ተሓጎሰት እያ ናባኻ ትመጽእ። ዝመጽእ ግዜ ሕጉሳት ዲኹም ክትኮኑ ወላስ ጉህያት፣ ህይወት ባዕላ ክትውስኖ እያ። በቃ ኣሐጉሳ። ብኣኻ ክትሕጎስ ስለ ዝጀመረት ዕግብቲ ትኹን። እዚ ወዲ እንተረኣኽዎ፣ ከምቲ ዝቐደመ ወዲ ነብሱ ጥራይ ከሐጉስ እዩ 10 ግዜ ከሐጉሰኪ እየ እናበለ ዝዝምረለይ ዝነበረ። ግን ተመክሮ ጠቒሙኒ እንድዩ፣ ድሕሪ ናይ ወርሒ ሌላና ኣብ ሓደ ካፈ ጸኒሕና ምስ ወጻና ናብ ሆቴል ክጠውየኒ ደልዩ። ኣብዚ ደኣ እንታይ ኣሎ? ተበልክዎስ፣ ብሒት ንኽነዕልል ኢለ እንዳኣለይ ኣይብለንን። ብሒት ንኽነዕልል ኢልካ ዘረባ ኣሎ? ንሱ ኸኣ ብጊዱ ጠንቀላዕላዕ ከብለኒ። ናይ ቮሊቦል ኩዕሶ ተረኺበስ ናብትን ናብትን ክስረብ። ኣሃ። ኩሉ ነገር እኮ ስርዓት ኣለዎ። ኣነ ንኻልእ እናተጸብቖስ ገለታት ኢለ መቸም ኣምሊጠላ። ደሓን እዩ ግን ከምቲ ተባዕታይ ደርሆ ክዳነይ ክቐደለይ ኣይፈተነን። ካብኡ ምስ ከድኩ ነታ ዘይሓልፈልኪ እናበለት ትስሕቐኒ መሓዛይ ብዛዕባኡ ምስ ኣዕለልክዋ መቸም ብሰሓቕ እያ ቀቲላትኒ። ፈለማ ዓቕሊ ከም ዝመሃር ግበርዮ ኢላትኒ። ከመይ ገይረ ዓቕሊ ክምህሮ እንተበልኳስ፣ ኣብ ማራ ዝሑል ኮኔክሽን ዘለዎ እንዳ ኢንተርነት ውሰድዮ እሞ ቪድዮ ዳውንሎድ ግበር በልዮ ኣይትብለንን? ኣይ መሓዛይ ሽኮር። ኣቱም ኩኩናይ ዝዓነትኩም ኣወዳት በጃኻትኩም እዘን ኣዋልድ መሓርወን። ብባዶ መብጽዓ ኣደንዚዝኩም ቃሕ ዝብለኩም ምስ ረኸብኩም ናብ ቅሙጥ ንብረት ኣይትቐይርወን። ንስኻትክን ድማ ሕሰባ። ዓይኒ ብዓይኒ ዝጭበጥ ነገር ረኣያ፣ በጃኻትክን ብእዝንኽን ኣይትረኣያ። ብእዝንና ዝረኣና ጽቡቕ ዶ ረኺብና ኢና? ስለምንታይ ድየ ተመክሮይ ዘካፍለክን ዘለኹ? መቸም እዚ ካልኣይ ኣፍቃሪየይ ምስ ተረርክዎ ናብ ኣቦ ሰገጹ ዝኣተወ መሲሉኒ። ኣነ ድማ ቁሩብ እንተተመሓየሹስ ደኣሉ ምስኡ ሓዳር ክገብር ኢለ ሓሲበ። ንቡር ጥራይ ይፈትን እምበር ወላ ይፍትሓኒ ዝዓይነቱ እዩ። ፐርከ ክብረተይ ሓልየ እንተዝጸንሕ ምስ መልክዐይን ቅርጸይን ኣማሪጸ ሓደ ምተመርዓኹን። ግን ነቲ ቁርሱ ዝጻጸ እንድዩ ሽንግላጥ ኣውጺእኒ። ዝሓዝካ ዘይብልካ ምምራጽ ዝከኣል ኣይመስለንን። እንድዒ ኸኣ ንዓይሲ ከምኡ ኮይኑ ይስምዓኒ። ንዚ ወዲ መቸም በብጉርሕና ጽቡቕ ተወሃሂድና። ንሱ እኳ ዝገበረ ገይሩ ጠሾቕ ከብለኒ እዩ ዝሓስብ። ዘይገበረለይ ነገር ኣይነበረን። ኣባይ ዘጥፍኦ ገንዘብ ኣዲኡ ትቑጸሮ። ኤእ፣ ካብ ምህሮ ተመክሮ ተባሂሉ እንድዩ ሞይተ ድየ ዘቕርቦ። ንሱ ብረስኒ ተቓጺሉ ሃነፍነፍ ክብል ከሎ ብቐሊል መንገዲ ናብ በረድ ምስ ቀየርክዎ ንብረቱ ኣኪቡ ናብ ገዝኡ። ብሽጣራን ብሜላይን ዶበይ እናሓለኹ ላላ ኣቢለዮ። ክንብል ክንብል ሓንቲ መዓልቲ ጉድ ሰምዓልኩም። ምስኡ ክኸይድ ዝረኣየኒ ሓደ ዘመደይ ኣበይ ደኣ ትፋለጡ ኢሉ ዕላል ጀሚሩለይ። ኣለካ ምሽ ከም ጓል መጠን ሓሶት ውስኽ ኣቢለ ሓው መሓዛይ ምዃኑን ብኣጋጣሚ ከም ዝተራኸብናን ኣምሲለ ነጊረዮ። ሽዑ ብዕላል ዕላል ኩሉ ነገር ዳሕዲሑለይ። ጽቡቕ ገይሩ ስለ ዝፈልጦ ስም በዓልቲ ቤቱ ከይተረፈ እዩ ነጊሩኒ። ከም ሽዑ ገይረ ሓሪቐ ኣይፈልጥን። ኤህ ኣወዳሲ ኢለ ንኹላትኩም ብመርገም ተሳሂለኩም። ክገርመኩምሲ ካብ ዝምርዖ ሓንቲ ዓመት ጥራይ ዝገበረ በዓል ሓዳር ኮይኑ ጸኒሑ። ወዲ ርግምቲ። ኣላሂ ንዕርብ ንኽብል እኳ እዩ ቀበጥበጥ ዘብለኒ ዝነበረ። ኣቱም ኣወዳት ድየ ክብለኩም ወላሳ ሰብኡት እንድዕልኩም ሕሰብዎ እሞ። በዓል ሓዳር እሞ ድማ ካብ ዝምርዖ ዓመት ዘየሕለፈ ከመይ ኢሉ እዩ ነብሱ ይገብረሉ ምስ ካልእ ጓል ክድቅስ? እስከ በሉ እንታይ ፍልልይ ክረኽበሉ እዩ? ገሊኡ ብወርቂ፣ ገሊኡ ብኣልማዝ፣ ገሊኡ ብጣውላ፣ ገሊኡ ብሰልዲ ዝተሰርሐ እንተዝኸውንሲ ከማርጽ ደልዩ ምበልናዮ። ኣብ ትሕቲ ኮቦርታ ኩላተን ደቂ ኣንስትዮ ሓደ እየን ዝብል ጥቕሲ ሰሚዕኩም ኣይትፈልጡን ዲኹም? ነቲ ቁርስስ ዕድለይ እናረገምኩ ገዛይ ከይደ። ሽዑስ ወረ ገገናዩ ጥራይ ዝሓስብ ነይረ። ንመርዓቱ ነጊረ ዶ ፋሕ ፋሕ ከእትወሉ እናበልኩ ተማቲኤ። ደሓር ግን ጡፍጡፍ ኢለ ናብ ልበይ ተመሊሰ። ንሱ ዘይኮነ እታ ከማይ ጓል ሄዋና ደንጊጻትኒ። ቁሩብ ዘይሓፍር ቅን ኢሉ ቴሌፎን ደዊሉለይ፣ ቆጸራ ገይሩለይ። ክገርመኩም ግን ንሕና ኣዋልድ ዘይናይ ውሽጥና ምምሳል ጽቡቕ ጌርና ከም እንኽእል ሽዑ መዓልቲ ተገንዚበ። ሕር ኢለ ከለኹ ብቆጸራ ምስ ተራኸብና ከምዛ ወላ ሓንቲ ዘይኮንኩ ካብ ዝቐደመ ብዝበለጸ ገጸይ ኣብርህ ኣቢለ ሰላም ኢለዮ። ምስኡ ብምርኻበይ ደስ ዝበለኒ ገይሩ ስለ ዝወሰዶ ነታ ህሞት ክጥቀመላ ደልዩ። ኣብ ሓንቲ ካፈ ኮፍ ኢልና ማኪያቶን ካፕቺኖ ምስ ኣዘዝና፣ ብኡ ንብኡ ሎማዓንቲ እኳ ግድን ኣብ ሆቴል ኮይንና ብሕት ኢልና ክንዕልል ኢና ኢሉኒ። ንምንታይ ደኣ ኣብ ሆቴል ደሊኻ ኢለዮ። ብልበይ ከኣ ሃርጋፍ ኢለ ዝብሎ ዘለኹ። ናተይ እንዲኺ። እቲ ፍቑራት ዝገብርዎ እናገበርና እባ ፍቕርና ነደልድሎ። ዶስ ኣይትኣምንን ኢኺ? ኢሉ ክእምነኒ ጽዒሩ ከብደይ ኢደይ ነሓሰየ። ሕርቅን ክትል ክትል ኢሉኒ፣ ግን ነብሰይ ሓንሳብ ዓቕሊ ግበሪ ኢለያ። ካብ በልካስ ሕራይ እንታይ እሞ ክብል እየ ምስ በልክዎ ብታሕጓስ ዝኣክል ክጠርጥ ቁሩብ ተሪፍዎ። ቅድም ኣሕጉስ ኣቢለ ደሓር ክርትም ከብሎ እንድየ ደልየ። ነዛ ማኪያቶ መልሓስ እናነደደ ፊት ፊት ኢሉ ወዲእዋ። ኣነ ድማ ተበጥሪ መሰቲ። ስተዮ እባ ውዒ ድዩ? ወይ ከኣ ግደፍዮ እንዶ፣ ኣብኡ ኮይንና ክንእዝዝ ንኽእል ኢና እኳ በለኒ። ኣብ ሆቴል ማለት እዩ። ኣይ ገና ከሎ እንድዩ ደኣ ስሪኡ ጸቢቦ ወዲ እዛ ወጦጦ። መቸም ኣነ ብውሽጠይ ክስሕቕ፣ ንሱ ድማ ነዛ ናተይ ካፑቺኖ ተወዲኣ ድያ ኣይተወደአትን ከቋምት ተኸኽ ኣቢለዮ። ንመወዳእታ ፊት ኢለ ክቕምጣን ንሱ ክትስእን ሓደ ኮይኑ። ካብኡ ንደሓር ክጻወር ኣይከኣልኩን። ንሱ ደው ኢሉ ሓሳብ ንኽኸፍል ጅቡኡ ሃሰስ እናበለ ከሎ፣ ግን ሰበይትኻ እንተሰሚዓ እንታይ ክትብለኒ እያ? በልክዎ ብሃንደበት። ኣብ ገጹ ዝረኣኽዎ ስንባደ ክገልጸልኩም ኣይክእልን እየ። ናይ ምንታይ ሰበይቲ? ኢሉኒ ኣብ ገጹ ፍርሒ እናረኣኹ። ኣዝመራ እንተሰሚዓ ንሓዳርካ ጽቡቕ ኣይኮነን ኢለ እየ። ኢለ ስማ ምስ ጠቐስኩሉ እናረኣኹ እቲ ተወጢሩ ዝሒዝዋ ዝነበረ ስሪኡ ገፊሕዋ። ቀባሕባሕ ኮይና መሬት። ካብኡ ንንየው ከመይ ኣቢሉ ክሕሱ ርእሱ እንድየ ዘቢጠዮ። ኣቤት ከመይ ኢሉ ከም ዝወጸ እንተትርእይዎ። ደሓን ኩኒ ከይበለኒ መስኮት ኢሉ ዕዝር። እንኳዕ እኳ ሰልዲ ዘይነበረኒ ኣይኮንኩ እምበር ሕሳብ ምኽፋል እውን ኣይዘከሮን። ስምዒትካ ክገዝኣካ ከሎ ዘሎ ክፍኣትን ውርደትን መቸም ካብ ከምኡ ይስተረና እዩ ዘብል። ስምዒት ንሕልና ስዒሩ ውልቃዊ መላኺ ናይ ነብስኻ ክኸውን ከሎ ውርደትን ሕስረትን መናብርትኻ ክኾኑ ግዜ ኣይወስዱን። ስምዒትካ ናብ ዘዝሓደሰት ጓል ዘኸብክበካ እንተኾይኑ ኩላተን ኣዋልድ ንዓኻ ዝተፈጥራ ኮይኑ ይስምዓካ። ፊንፊን ክተብዝሕ ከለኻ ድማ ውርደት ንዓኻ ክረክብ ፊንፊን ይብል። ንዓይ ጠንቀላዕላዕ ኣቢሉስ ከምዛ ዋላ ሓንቲ ዘይገበረ ምስ ሰበይቱ ክቕጽሎ ድዩ ሓሲቡ? ኣብ ገዛ ንሰበይቱ፣ ኣብ ደገ ድማ ንዓይ ከም ስኳርታ ክጥቀመለይ። እዞም ገሊኣቶም ሰብኡት እንታይ ይገብሩ መሲልኩም? ኣብ ደገ ኮይኖም ምስ ሓንቲ ዝደልይዋ ወይ ዝፈትውዋ ጓል ኮይኖም ኣማኢት ወይ ኣሽሓት ገንዘብ ክነስነሱ የምስዩ። ንጽባሒቱ በዓልቲ ቤቶም ናይ ኤሌክትሪክ ሕሳብ ክኸፍል ሃበኒ ክትብሎ ከላ፣ ወላ ግብ የብልዋ ይብልዋ። ናይ ኣስቤዛ ክሕተቱ ከለዉ ከምዛ ናይ ወርሒ ገዚኦም ዘቐመጡላ፣ "እዚ ኣስቤዛ ንጎረቤት ዲኺ ትዕድልዮ ዘለኺ?" ኢሎም የንጸርጽሩ። ንመህደሚ ኢሎም እምበር እኹል ከም ዘይህብዋ እኮ ይፈልጡ እዮም። እቲ ኣብ ጅቦኦም ዘሎ ምስታ ናይ ግዳም ሰበይቱ ንኽዕንድርሉ። ከምዚ ዓይነቱ ሰብኣይ ኣብ መወዳእታ እውን ናይ ኢዱን ናይ እግሩን ነጊፉ ለማን ክኸውን ይኽእል እዩ። ገንዘብ ክትስእን ከለኻ ምልስ ኢልካ ነብስኻ ፈትሻ ኢሎም ፈላጣት። ማለትሲ ንኣካይዳኻ ወይ ኣጠፋፍኣ ገንዘብካ እንተዳህሲስካዮ ዝበዝሐ ግዜ ኣብ ገለ ሕሉፍ እዋን ነቲ ህሉው ግዜ ከስግረካ ዝኽእል ገንዘብ ከም ዘባኸንካ ክስወጠካ እዩ። ካብ ዓቕምኻ ንላዕሊ ዝነበርካሉ እዋናት ክህሉ እዩ። እዚ ብስምዒትካ እናተደፋፋእካ ካብ ዓቕምኻ ንላዕሊ ዝነበርካዮ ግዜያት ተዋህሊሉ ድማ ዝዓቕምኻ ኣታዊ እናሃለወካ ናብ ለማናይ ዘሰጋግረካ። ኣይ ወዳት፣ ኣይ ሰብኡት፣ ንባዕላትኩም ተለኪምኩም ንዓና ድማ ትልኩምና። እንታይ እሞ ዝበለ ፊልፊል ሊለር፣ ብገምጋም ናይ ዕድሜኺ ሰብኣይ ተመርዓዊ፣ ምኽንያቱ መልክዕኺ ኣብ ዝረገፈሉ እዋን ንሱ ምእንቲ ክዓውር ኢሉ። ኣየ ዘረባ። መልክዕ ናይ በዓልቲ ቤቱ ምስ ተደወነ ናብ ካልእ ቆንጆ ቁልሕ ንኸይብል ማለት እኮ እዩ። ከምዚ ናተይ ዝኣመሰለ ወዲ ግን መልክዕ በዓልቲ ቤቱ ክሳብ ዝረግፍ እውን ዓቕሊ ኣይገበረን። ንኸምዚኣቶም ዝኣምሰሉ ኣወዳት ቅድም ኣዒንቶም ኣንቂርካ ደሓር ክትምርዓዎም ኣለካ። ምኽንያቱስ ንሳቶም ወስ ዘይኮነስ ዘገድሶም ኣብ ዝረኸብዎ ሓድሽ ዒላ ምሕንባስ እዩ ዝረኣዮም። ኢሂ ኩኩንያት ይኣኽለኩም ዶ? ኣለዉ ኸኣ ንኽረኣዩ ክብሉ ዝእረዩ። ንዓታቶም እውን ከርክብሎም እየ። ኣስመረት ሰናፍ ኣይኮንኩን። ክቡራት ተኸታተልቲ ልቦና ብዛንታ፣ ብሕልፊ ድማ ኣስመረት ጓል ኣስመራ፣ ርእይቶታትኩም ንከታተሎ ኣለና። ብዝከኣለና መጠን ዝሓሸ ትብሎ ነገር ክንገብር ድልዋት ኣለና። ብሰላም የራኽበና። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።